تأمرات زقبر أيتلوت أن حجون إجابة أبزو فانو زي كير أملاخي زي لوت أملاخي قال خمسة جوكو يتسب زي تقلقلو أملاخ سمايات الزرقة سمايات قبر أو زوزن تزولو إجابة سمكا يبارك إجابة نباركو إجابة عبي خاصها إجابة رب سخاحنا تفد أملاخي خاك إجابة رب نماي نابدم تلوت أملاخي خاصها فترة تقوات أر أملاخ نسخا خاك إجابة رب أمانختي إجابة رب أبكن مخا قوم أيكونن أبكن مخا زقوم فطور ولا حدا إلا إجابة رب نبارك كالنا سخا إجابة إل شاداي خا سماي مدرس فتركا برتعي خا سخا إجابة رب نزموت ما تصن سخا قال سديد كا زرت تخلول إجابة برتعي خا سخا إجابة نهزب غا بحر كفيلكا كم من دقير كا تساقر إجابة أيتلوت كان سخا إجابة نجستات كأير وكحلف نسخا جن أبزوفان كالله خا إجابة نبارك كالنا بس نجوز إجابة رب أهموسي تايجيروزي كابشحن شو عتمي 50 كابشحن 550 تاي كم زجبرين نقرنا نجبت كم زوررا بدعرو فرعون أبزي تسيو فرعون تايتلوميت شو ما منبر شو ما أب زمانو زنبرون تام يفعل اليوم نناتهم شمالو تايتل جد فرعون تبعي اللي تسوى عملت كم زنده هيرودوس مالتي ده هيرودوس درابيت هيرودوس اللي قام يتولمش استفعل اليوم هيرودوس مسموت تامنجس نفس السياسة مغيلة أما صاحب كل سنة جن هيرودوس يزبلهم نخلهم جن شو ما ببيني كيد كهات كتاتنا خلها شو ما وش تنتاي استفعل عليهشم استفعل عليه جبر استفعل عليه من النتيجة لهم مالتي سلازم إذا نكسرنا إذا مسمات إذا نهيكسس منجستيو نف نجبس عين أنت جيروم شكا خبرة طم جميل مالتي نخبابي 400 عامة مالتي أبز جزية نجبس أوري روما مالتي فرعون لما نبيت موسن رامسسن كتمان تاي جيرو ريك كم سر حلو أبز ساعات كينا هري خلنا مالتي موسى أب آمن هوتيب أبز نورو لجزية إسرائيليان كم من تايوت يوم كاب جبتي سلست 400 عامة انتي كوينا اللبز ناي إسرائيليان أبارنا زنبرو لجزية مالتي فإذا أبز ساعات كاب ساعات حدن سأبز ساعات كلتن 4 عامة كبابي جابا لوت مصحف مالتي 4 عامة رايزي كونها ناي 8 عامة مالتي موسى نام انتي كم زهاد مين نقرنا أوكي دليت نيرو ويكو موسى أوشتو نيرو تي نهزبو كاب تزلون بارنت انتي مقبار نموصع باغ نيرو جنب بمنتي خغبر حسيب نيرو بخلوتو بحيل سلاذ እግዚአብሔር ታጊሮ አምድረ በዳ ወሲዱ ኮሚዝ ገብረና بخلاتنا حنسرح تجميرنا ايخيدنا يسرحنا كساب تزلنا ناتنا كእለት ዝባል ነገር كساب زملقو كساب اداونا نلعل ابرخا وسيدو ابستفالالي نفس وكف ببناتنا منقد ማለት አወሲዱ እንታይ ገብረና يملقلنا قالينا ابز حجي تي شنتي زملقلنا ዘልማ ትና አምላኽ ዘይ ይሰርሕ ባህሪ እንታይ ገብሮ ወሲዱ እንዳሰበረው كحمم كامعتي قليل አይኮን ንገሌኻ ብስእነት ንገሌኻ بصاغ ንገሌኻ ነናትና መተሓዘለና ምሽ ንገይነ ስራው እንገብር ዘብል ነገር እንታይ ገብሮ ቀስ እንዳገበረ يوملو እግዚአብሔር ክዛረበካ ከሎ ብኽእለትካ ክትሰርሕ አይደለካን አይደለኒ እንታይ ዝደልሱ ዳውካ ከተልዕለሉ ስራሕ ክትብሎ ፍቃድካ ክትቦ ይዝደል እግዚአብሔር ይባዕሉ ክገብር ዝደል ሙስያዊ ተጋጊ ስለዚ ወሲዱ እንታይ ገይሮ ሓደ ኣብ ግብጽ ዝተማሃረ ምሁር ሰብኣይ ኣብ በረኻ ወሲዱ ነተን ትምርቱ ነተን ክእለቱ ነተን ሓይሉ ነተን ጉልበቱ ነተን ዕሽነቱ ሁሉ እንታይ ገይሮ ኣምሊኦ ድሕሪ 4 ዓመት ተገሊጹልሽ እንታይ ኢሉ ሙሴ ወልታ ይኽብል ጀሚር ሰብ ክቀትል ዝጓየ ዝነበረ ሰብኣይ እንታይ ኢሉ ወልታ ሓንቲ ክገብር ኣይከል ኣብቲ ምዕራፋት ከይድካ ክትሪኦ ከለኻ እግዚአብሔር ደፊኡ ይውጽዮን ንሙሴ እንታይ ይኽብል ዘረባ ኣይከል ኣሮን ተዛረባ ይድሓን እሱ ክትረኽቦ ኢኻ ኣብ መንገዲ ኮሚ ዝገብረና ሓደ ቃል ምስ ሃበና ንስራሐሉ ባይታ ኣሎ نبذ حج نزي عينا النطرة شورت كات ندلي يسار حكا سبر برابيلو مش قطقيتو عمو داتا شو بخلتك بفلتتك زي يكون بصقو ناب ذبحال ነገር مننت ديو بحيلو ناب زبل ነገር ጳውሎስ ኣብ ካላይ ቆሮንቶስ ከይና ኸሪ ሆለና 12 እንታይሉ ግራጭ ነይሩ ወውሽጥምሽ አለለለ እንዳበለ ኸዘለች ሱቅ በሊሎ ክደክም ኮለኻ እንታይ ዝሆን ጸጋ ያባኻዛይ እግዚአብሔር አይንከልኒና ኸንብሎ ኸለና ይዝንቃሳስ ይኸለ ተልካ ገድፈካ ምሽ
حكايش أب حدا جزاسي سبيت سبعة أخت مسل تليلاس كلتا نجوس يوم قوم مش نوص خج مري ما تحارب بوتو أخسر زي حزة شجر كمتي ماله تسيم كذا خامي ماله أنا تيلكا نتا أنا يسأل أي دليل سلا زودا أنا سلا استدر بنا جابير كسر حقول له سرح كم أنا أقول له خجبر كله كلاتنا تأمامين يكون حيلنا تأمامين يكون حيلو تأمامين يتسوى أجا خبرنا كله نقاس أس كله نتاي هالرأي كات زي تسيركا جزء خات النوح فالنوح عم ذرب دا وسيد أبو سي مش كميل حبابيلي عريامان لبا انتاي قبره قلتيفنا انتاي نقبر نور دلو جزء خين كف واقع خين كف نبت حساب كزاربنا خلص قلتيفنا نبت حساب تاي نقبر نوتو تزي كوينو 10 عامات استحسبنا ب10 خيدي صبر قط لبي حزنا نعملها كنموتو سي خبر زغلينا ناخذ ملس يزواصنا سلازم موسى 4 عامات مدره بدا تغيرو صريحو مالت غلغله نغاغن دينا خمزي እግዚአብሔር ጽዋ አቢልካስ ወጪኻ ብዙሕ ነገር ክትሰርሕ ገለይኻ ትደሊ ኮም ይኮነ አመዛሐብ ቅዱስ ከይና ኸረም ኮለና ሰባት በዘገምታ ያሞጽ ኤልሳ ገለምሽ 16 ትምህርት እንታምራትን ጊሩ ገለይና ኢና እንዛረቡምሽ ንኤልያስ ኢዱ ኸጽበ ሆሎ ለ18 ዓመት ይወስዱ ተዛሪ ብካ ማለት ሸይ ኸውን ማለት አይኮን بعد يوسف 13 عامات يوصل لهم تحسب كفصه قس غيرين تايز غبرنا دا قطقطه دا ጨፍጨፈ ማለት አውዙ ከልሰብ ይውጽሾ አብሮሱ ዘይኮነሲ አብ አምላኽ ዙ ከልሰብ ናቱ ስራሕ ሰርሕ ዘይኮነስ ናይ አምላኽ ስራሕ ሰርሕ ሰብ ይዳሉ ጳውሎስ አብ ካላይ ቀረንጦስ ክዛረብ ከለሁም ይሉምሽ አብ 4 نحنا خمنታይ እሱ ከም ጎይታና ንሕና ከም ጉዛአትኩም በር ስናይ ኮና እንታይ ንገብር ዘለና እዩ ራስ ካብ ዘይት ተዛረበሉ ነገራት ኣብ ዘይት ገብረሉ እንታይ ገብረካ ተቀመልካ ጅምር ማለት እዩ ስለዚህ ዘገምታይ እዚ ሕጂ ንሪዮ ዘለና ዘመን የሰክፈካ ይምሽ ሰብ እንታይ ገብር ቀልጢፉ ነገራት ክኾነሉ ይደል ጊዜ ሓትት እዩ ናይ እግዚአብሔር ብዙሕ ጻዕሪ ብዙሕ ተአገስቲ ሓትት እዩ ሲልካ ይመጽኒ ተዘይ ኮይኑ ከተባላሽ እዩ أنا إخزابير منجس زي كون كخت سرح نتا حنت منجس يغاب كي تردع كخت جلجل تجمر ما لازم نمشي أنت جيرو أب عمله زو كل سب جيرو صريحه نخباب 4 عامات مالك لازم كاب جبت خالص خلو بشحن 400 4 3 سنة متى يكونوا بوتي مالك ويك 4 شعات كبابي لازم موسى دحر 4 عامات تاغيرو اب تقطقط ترايو مالتي موسى انتايلو زعاب تريتز انتاي مخاننا اب تقطقط تخغبر كيدو كره خيدو نا እግዚአብሔር መላኻው እንታይ ከም ዝገበሮ ይነግረና ከም ዝተገለጸሉ እግዚአብሔር ኦሬዲ ነጊሮኩም ቃል ስለዘውፀ ካብ ዝፋኑ ንህዝቡ ተخغبር ደሊ ካብ ባርነት ከናግፍ ደሊ ስለዚህ ሙሴ ክዛረቦ መጀመረ መን ምስከድኩሲ ተሓተቱ ንስሙ መን ክብል ይኽብል ጀሚሩ እግዚአብሔር አምላኽ ታይሎ ዘለኹ እንታይ ዘለኹ ዘይልወጥ ነገስታት ክቀየሩ ሰባት ከአር ሲስተም ክቀየር ከሎ እግዚአብሔር ግን እንታይ ዘይቅየር አምላኽ ለይኽንበሎ እሱ ይልይኽንበሎ ሓደ ሰብኣይ ኮሚል ዛረብኒ እግዚአብሔር ሓደ ነገር ኪድ ግበር ክብለካ ከሎሲ ግበር ጥራይ ዝብለካ ምር ከመይ ከም ዝገብሮ ይነግረካ አውይና ሐጅን እናወጽምሽ ኪዱ ግበሩ ምስፈለካ እንታይ ትኾን ከመይ ከም ዝሰርሖ ይነግረካኒ በእምነት ጥራይ እንታይ ክትገብር ኣለካ ስጉም ኣለካ ተአማከል ዝግበር ነገራት ባዕሉ እንታይ ዝገብሮ ዝሰርሖ ማለት ባዕሉ ዝገብሮ እሳይ ሐጅ ተጨናና ነፍስና ምሽ ብዙሕ ግዜ ክገብር የባኹም ምስፈለናስ ከመይ ከም ዝኸውን ስለዚህ ነገር ይከብደና ብትማከል ማለት ስለዚህ ሙሴ ሆም ይሆን ኪድ ጥራይሎ ትምህርትን ተአምራትን ክገብሮ ደሊ ዘሎ ሙሴ እንታይ ገበሮ አይነገሮ ኪድ ጥራይ አው ጥራይ እንታይ ግበረለይ ቆመለይ ክዛረብ ያን ቃል ከቀመጠ ባፍክ አፍ ዝገበርኩ መኒ አፍ ዝገበረ መኒ አኔ የጌሪዮ ናፍ ስኻጥራይ ተጦ በለለ ያፈሮ ስለዚህ ፎሮን
قليل نغوس ايكونن نير اب ناي فرعونان اب ناي ግብፃያን ንጉስ ነጊሮኩም ነይሩ እንታይ ሎም እዮም ዝሓስቡ ነይሮም ፈርዖናውያን ንርእሶም ከም አምላኽ እዮም ዝሪእዋ ነይሮም ኣብ ዝሓለፈ ግዜ ነጊሮኩም ነይሩ ንሓደ አምላኽ ገይሩ ንርእሱ ዝቆፅራ ንጉስ መፂኻ አምላኽ ንህዝበይ ልቃቅብለካ ኣለኹ ትብሎ ከለኻ እንታይ ዝብለካ ስለዚህ ፈርዖን እንታይ ነይሩ ንርእሱ ከም አምላኽ ገይሩ ዝሪኣ ነይሩ እግዚአብሔር አይኮነና ትሪሮ ወኽፉ ነገር ክገብር ንፈርዖን نعملك كم عملك غيرك فلتتك محاز مقصار مسجدفك نفطرتك تገልግል ኢኻ ትልቃ ሮሜ ምዕራፍ 1 ሆም ይዝብለና نعملك فلتت تكون حزو ከነምልኮ ተዘይ ጀሚርና ከንሰግደሉ ተዘይ ጀሚርና እንታይ ገብረና እግዚአብሔር ናብ ለመምታ እንስሳ ከነምልክ ዕንት ልቦናና እንታይ ከም ዝሆን ከም ዝጽልምት ንፍጥረት ስለዘምለኽና ኣብ ናይ ገዛ ርእስና ትምኒት ክነድድ እግዚአብሔር ይለቀና ክፉ ሐሳብ ዘእትወልካ እግዚአብሔር አይኮነ ንሕስሮ እምሮ ይحلفو ዝህቦም እግዚአብሔር አይኮነ بعلاتهم يم نفطور كملهم متجمروا نعملك كم عملك غيرهم كبر ما مسقارصو እግዚአብሔር ታይገብር ካብኦም ይለ ካብ ዝገርበኩም ኣብ ልብሰብ ኣብ ማቴዎስ 15 ዓም ይጥወሎ منذر ክፋት ሻራ ዝኹሉ ይዘሎ እግዚአብሔር ተታአሊው ካባኻ እንታይ ካትኮን መሊስካ ጥቂያ ሐሳብና ሐሳብ ዘለና እግዚአብሔር ስለዘጽለለልና እግዚአብሔር ብርሃን ስለዝሃበና ስለዚህ እንታይ ትኾን ፍጥረት ከተምልኽ ትጅምር ወድና ወድ ጓልና ጓል ከይድ ይጅምር ማለት ስለዚህ ንፈርዖን ባዕሊ ኮነና ትሪሮ እግዚአብሔር ኦሬዲ ባዕሉ እንታይ ካለ አምላኽ የምልኽ ስለዝነበረ ንሩስ ከም አምላኽ ይሪያ ስለዝነበረ እንታይ ኮይኑ ፈርዖን ተሪሩ ካለ አምላኽ ክራ አይደለም እዚ ከዛረበ ቆሎ እንታይ ፈርዖን ድማ ተቃሉ ሰሚዕ እስራኤል ዝሐድግ እግዚአብሔር መኒ ንእግዚአብሔር አይፈልጥ እስራኤል ካይ ሐድግ ነው በለይ نجيروكم هيكسس ماتيوم بزعبا برت بزعبا فرس صبو غيروم تاي غيروم نغبصان ميروم ስለዚህ ሰብዝ አምንታይ ተወኪሉ አብትናቱ ከላት ማንነት ማለት አይሰዶም ነው እንታይሉ ንግብፃን እስራኤላውያን ሶሪ እንታይ ያገብሮም ነው ይሉ አይሰዶም ነው በንጻሩ አብዘ ጻት 18 ተኸይና ንሪኦ ኮለና የትሮ ዝባል ሐሙሴን ዝክሮይናምሽ ከም አምላኽኩም ዝበለ አምላኽ ከም ዘለ ሕድ እንታይ ገይረ ይሉ ፈሊጠ ይሉ እግዚአብሔር ከመይ ገይሩ بقلصوم خمزو صوم موسى انتاي مسغبرو مسنغرو فرعون كبنصارو انتايلو املاح من يقبل جميل ግብፃን ተረርቲዮም ነይሮም ነጊሮኩም ነይሮም ዝሓለፈ ጊዜ ላዕሊ 2000 ዝኾነ አማልክትዮም ዘምልኹ ነይሮም እቲ ባህሎም እንታይ ኩፉይ ነይሩ ኣዋልድ ምስ ኦኬ ሓደ ሓው ምስ ሓፍትኩም ራእይ ይኽእል ነይሩ ዳቸው ኣብ ዘላውያን ከይና ንሪኦ ኮለና ኣብ 17 ከምቲ ግብፃውያን ዝገብሩ እንታይ ትግበሩ ኢሉ እግዚአብሔር አይትግበሩ አማልክት ዘብዙ ህዝብዮም ነይሮም ያህዌ ብቆሚ ከምናቶም አካይዳ ክኸዱ ዘይደለ ካብ ግብፅ መሰውጾ ከምትናቱ መንገድ ክኸዱ ደሊ ሕጊ ይቦም እግዚአብሔር ስለዚህ እንታይ ክገብር ጀሚሩ ኣብ ክሪኦ ኮለና ትምህርትን ተኣምራትን ክገብሩ ጀሚሩ ሕጂ እንታይ ኮይኑ ትውግእ ነንሕተዶም ኣብ ሰማይ ኣብ ኣየራት አማልክት ክገጥሙ ጀሚሩ እግዚአብሔር ምስ ናይ ጸልማት ኃይል ማለት ቶም ጠንቆልት ንመን እዮም ዘገልግሉ ንሰይጣን እዮም ዘገልግሉ لازم موسى تمن مسجبر أنا تابتري توم جبتاعن كان تاي جبر جميرهم تمن فأنا إجابير تمن قلنا تنات مان تاجيراته كم زو حدث كريستوس كم يجيرو أب حدا مسحفكم أب ناي تمرتكم وزبل تشوفوا حدا سوي تناتنا مكرا مرجم تاجيرو كريستوس وحيتوا يساتي ويا أم مسك وحيت الناي لازم أجمع مرتز جبرو موسى انتاي دمي انتاي جيرو نماي ناب دم انتاي لهم يمزعب نيرهم جبسعان نيلون زبهال منش ناي توري ماي يلهم زملوخو عمله نيرو اتماي اتنيل وسوي هيبنا يلهم يمزعب نيرو سوي انتاي زجبرنا توري ماي لو زستين نايلهم يملوخو نيرو እግዚአብሔር ግን መጽ ሓደ ማለት ነተማይ እንታይ ገይሮ ናብ ደም ለውይቶ ግብፃን ከመልሶ ይካሉ ክንደ እንስሳ ከምዝ ሞተ ይዝ ነገርና ቃል እግዚአብሔር ይመልሱ እንታይ ገይሮ ነተማይ ቀይሮ ካብ ደም ናብ ማይ ዝመለሶሲ ካብ ማይ ካ ናብ ደም ዝገበሮ እግዚአብሔር ስለዚህ እግዚአብሔር ኣብዝ እንታይ ይገብራሉ ነቶም አማልክት ይኻርም ጀሚሩ ነቲ ብድሕሪ ዘሎ ኃይሊ እንታይ ዝገብር ዘሎ ዛሃርም ዘሎ ከምቲ ኤልሳ ሓደ ጊዜ ዘምክን ማይሪ ምሽ ሓቀይ ሰባት ነታማ የምረዮ ማምሽ ኤልሳ ሓሊፉ ዝራያ ግን እንታይ ነቲ ዘምክን ኣብ ካልኣይ ነገስ ምዕራፍ 2 ከይና ንሪኦ ዘለና ምስተቀበ ዝገበሮ ነገር ማለት
በዚ እግዚአብሔር ነቶም አማልክት ታገበሮም ጀሚሩ ንፈርዖንን ነቲ ብድሕሪ ዘሎ ኃይልን ታገበር ጀሚሩ ካርም ጀሚሩ እግዚአብሔር ደሰም እንቁርዓብ ካንታ ኢሎም ሄኸት ዝበሃል አምላኽ ነይሮም ናይ እንቁርዓብ አምላኽ ኢሎም ዘአምኑ እግዚአብሔር እንቁርዓብ ሊሆን ነተን እንቁርዓብ ቶም ጠንቆልት ከመልሶን ከኢሎም ደም አይካሉን እግዚአብሔር መሊሱ እንታይ ገይሮን መሊሶን ማለት እዩ ናይ ጻጹት ካኒሮም ኮም ደሰም አምላኽ ዘምልኹ ግብፃያን ነጊሮኩም ነይረ ልዕሊ 2000 ዝኾኑ እንታይ የምልኹ ነይሮም አማልክቲ የምልኹ ነይሮም ስለዚ ናይ ጻጹት ካንታይ ከበር ዝበሃል ጣዖት ነይሮም እግዚአብሔር ጻጸ መሰምጸ ነታ አምላኾም የም ተጸበሞ ነቶም ጻጸን ታገበሮም ከጥፎም ግን አይካለ ቶም ጠንቆልት ሞዳታ ክዛረቡ ከለው ታይሎም እዚያ እዚያ ናይ መና ዛጻብ እዚያ ናይ አምላኽ ናይ አማልክቲ እዚያ ሓንቲ ክንገብራይ አይንከልኒና ከብሉ ጀሚሩ ኦኬ ዳንኤል ምዕራፍ 6 ከይና ክንሪኦ ከለና እግዚአብሔር ንዳንኤል እንዳንበሳ ከእቶ ከሎ ብዕላማ የትዩ ሓደ ገልጋልኩም ኢሉ ገልጾ ዲዩ ዳንኤል ናቡከደነጾር ዝራእዩ ኣብ ምዕራፍ 2 ትራእይ ምሽሬናዮም ቶም ነገስታት ባቢሎን ፐርሺያ ግሪክ እናበሉ እዮም ዝመጹ እቲ ናይ መጀመርያ አንበሳ እዩ ባቢሎናውያን አንበሳ እዮም ዘምልኹ ነይሮም ንዳንኤል ኣብ እንዳንበሳ ከእቶ ከሎ እግዚአብሔር ብዕላማ እዩ ነቲ ዝምለኽ ኃይሉ ይዛሃርም ነይሩ ኣፍ አንበሳ ዝዓጾ እግዚአብሔር ዓጺሉ ምሽ መላኺኮም መጽ ዓጺሉ ስለዚ እንታይ ክገብር አይካልን ክገብረኒ ክገብሮ ይካሉ እንቶም አናብስ ክጎድዎ ይካሉ ኣብ ዮሐንስ ምዕራፍ 5 ከይና ክንሪኦ ከለና ደሰም ኣብ ቤት ሄስታ ዝበሃል ሓደ ሰብኣይ ነይሩ ነቲ መልአኽ ማይ ዝንቃሳቀስ ግሪካውያን ዘምልኽዎ ጣዖት ነይሩ ኢየሱስ ክርስቶስ ነቲ ጣዖት ይዛሃርም ነይሩ ነቲ ብድሕሪት ዝምለኽ ዝነበረ ኃይሊ እግዚአብሔር ኣብ መጽሓፍ ቅዱስ ትምህርትን ተኣምራትን ክገብር ከሎ እግዚአብሔር ትምህርትን ተኣምራትን ክገብር ከሎ ኢንተርቴይን አይኮነም ክብሩ ዝገልጸሉ ነቲ ክብሩ ዝሕዝ አካል እንታይ ዝገብር እዩ ዘአሊ ነገር እዩ ዝጥቀም ሚራክል እንታይ አይኮነም ከምዚ እግዚአብሔር ትምህርትን መጻወት ኢንተርቴይን አይኮነም እግዚአብሔር ትምህርትን ተኣምራትን ክገብር ከሎ ክምለኽ ስለዝደሊ ንሓደ ዝሓመመ ሰብ ክፍውሶ ከሎ እንታይ ስለዝደሊ ክብሪ ክወስድ ስለዝደሊ ደሰም ዝከበር ናይ ጽንጽያ ከልቢሎም ዘአምኖ ዝነበሩ አምላኽ ነተን 10 ትምህርትን ተኣምራትን ዝገበረን እግዚአብሔር ኣብ ግብጺ እንታይ ነይረን ብዕላማ ነይረን ኤፒያስ ድባል ነይሮም ምሽ ተን እንስሳ ከሞታ ጀሚረን ተን ከብቲ ምሽ እንስሳ ከሞታ ጀሚረን ነይረን ኣብ ግብጺ ናይ እስራኤላውያን ግን አይተተንከፋን ዘገርም ነገር እንታይ ይኮናል አይተተንከፋን ስለዚህ እግዚአብሔር እንታ ክገብር ጀሚሩ ነቲ ኤፒያስ ዝበሃል አምላኽ እንታ ክገብሮ ጀሚሩ መልስ ክገብር ጀሚሩ እግዚአብሔር ማለት ፋፋው ዝብል ሕጠብ ዝሕበጥ ታይፎን ዝበሃል አምላኽ ነይሩ ቆሲሎም ቶም ህዝብ ምሽ ተቆሲልካሲ እዚ ታይፎን ዝበሃል መልአኾም ይፍውስ ኢሎም እዮም ዝኣምኑ ነይሮም ምስ ቆሰሉ ግን ወላ ሓንቲ ክገብሩ ይካሉ ካብ ፍሮን ጀሚርካ ክሳብ ታሕቲ ቆሲሉ ትሰማል ቆስልካ ሒዝካ ሱቕ ትብል ማለት يهوي تزيكون انت خبرك كاي كلني قسلها كفوسل كاي كلني انا እግዚአብሔር አምላክ ከፈዋሰ አምላክ ይዝብል ማለት እሱ ጥራ ይፈውስ ናይ በረዱ እንታይ ነይሮም ሹ ዝባል አምላክ ነይሮም ደሰም ኮም ማለት በረተ መጪነት በረታ ገብረ ዝኽእል ይታ አምላክ ቆቋርጾ ዝኽእል ናይ አንበጣው ነይሮም ሰራቢስ ትባል አንበጣ ምሽ ንዝክሮይና ነቲ ምድር እንታይም ወሪሮም ነቲ ዘሎ እንስሳም ታገይሮሞ ቶም አንበጣ ከም ዝበልዑ ከናግፍ ዝኻለስ ግን ወላ ሓደ ይነበረ ፈርዖን ዘአምነሎም ዝነበረ አማልክቲ እንታይም ነይሮም እንጨይቲ እዮም ነይሮም አይሪዩ አይሰሙ አይምልሱ ናትና አምላክ ግን ኮም ይኮነ ዝሰምዕ እንታይ ዝገብር ዝምልስ ዝዓይ ፍጥረት እንታይ ክገብር ዝኽእል ጣጣው ከብል ዝኽእል ክቋጻጸር ዝኽእል አምላክ ናይ ሳራ ማህፀን መሟታ ይግድሾ ወላ ሓደ ዝጨንቆ ነገር የለ ዝንቃሳቃስ ዝሰርሕ ናይ ጸልማት ካንታይ ነይሮም አምላኽ ራ ዝባል ተዘገርም ነገር ዝርምሰስ ጸልማት ይዝብሎምሽ ከይና ሆነ ይሆለና እቲ ጸልማሲ ይርምሰስ ይብሉ ግብ ዝበለ ጸልማት ናይ እስራኤላውያን ቦታ ግን እንታይ ነይሩ በይኑ ብርሃን ነይሩ ወይ ዛ አምላኽ እዚና ኮነ መልኽምሽ
صلاكو زفليت يمنتنا زهرمنا نربشكو نعملخنا عبيتي زشفنلنا بعد مشاك عبدناغو عبد دانيال كينا هنريخو لنا كوم عينت امنت كن حزيز دلينا عملخنا يخيلي نابزحا وقدر بينا خلها يخيلي كم زغبرو عين فلتنينا جن يخيلي عملخنا كوم يميلو موكو جن نعخان نعنشيتخان نعمالختخان تاين قبرنينا عين سجدنينا شو عاد تعرفنا دي الجميل هم يزغبر تمنفس يفرار هك يوسخ لازم مسندد مسدربه يوم قال كبري تغليصو ودا املاح تغليصو صغرم تاي كونت نبلنا قال املاح ولا حنتي كونت ازنم لغه املاح انتاي سماين مدرن زفطره برص املاح ترى املاح يكوننا نبل نتصقعيو انبانا يكون او نتامن برتو يسو تزمصنا دمص عين اسمع بدمص نملسو እግዚአብሔር ይخيل ኤልሻዳይ ኩሉ ይخيل ኣብ ዘፍጥረት 17 እንታይ ኢልዎ ነብራ ኣነ ኩሉ ዝخيل ኣምላኺ ኩሉ ይዝገብር ዘይገብሮ ነገር እሱ የለን ንሕና ድሩታት ኢና ምሽ ሓንቲ ነገር ኢና ንሰርሕ ነግሮ ሓንቲ ነገር ኢና ያህዌ ግን ኮም ይኮነ ኩሉ ይዝገብር እንዳዞረ ጽቦ ዝገበረ ኢሉ ወዳ ኣምላኽ ምሽ ንስተኣሰሩ እንዳፈትሕ زموت زتس نحد اللمس أمسي نبزي نبرة قربة زغيرة نما نذكرينا مش هبكي علينا قص مرافع مش هينا هذا يقولن لمس أمين يرومش قال أملاخ ندي زميله نيروسمش أبصوري أكو قال أملاخ يزميله نيرو أتاجرد يعني جيراتو إذا سبز تسكين نيرو ناتنا أملاخ نزل لمس أنت يزجبر إلاتو تابع نسبيتي أتنقرانيرا زغير أملاخي نما نزي سميع نا إسرائيلان أملاخي كعليلي تبقيس خبعدو كاب سوريا ملج كم تزموت أي خوين مش قربات هم من تاي كوين بلنا كم قلع زيابير كم غيرو يخيل أملاخنا بخومي نتسأل ما تاي غيرو فليو سبات بين إسرائيلان نبينهم برهان قبت عينكا نبينهم تسأل مات مالك نتراح زبها الأملاخهم تاي غبرولو يملسالو እግዚአብሔር ሲኮነን ጻልማትን ብርሃንን ከብዝኸል አኔ በይኔ ከብዝኸል ህይወት ዝብ እንታይ አምላኽ ካኒሮ ፒታህ ዝባል እንታይ ሎም የምዛምኑ ግብፃን እዚ ጣዖት እዚ እንታይ ይህቢሎም ያምኑ ነይሮም ህይወት ይብ እግዚአብሔር ካመጪ ስለዚህ እስራኤላውያን እንታይ ኢሉ ፋሲጋ ግበሩ ኢሉ በኹርኹ ወቅያ ኢሉ ሕጂ كاب فوران جميركا سب تاجرت سرحتنيا تحتي أبنو سوكف جزان تخجبريلو سب كارمي سب قاتليو تناي موت منفس تخجبريلو نمسي كماتي سخاتكم كنت تايجبريلو فاسيجا مش نتجنشل حريركم نتلدات تايجبريلو ملخيوه تناي موت منفس مسمات نتدم زي بلو بمولو جزان تايجرو بخوري تايجرو أبجيب خامس بلا أوي ترى يفلدني تسمع يفلن لازم نتعامل عن تايلو نت هيوته بيلهم زعمنوا له أملاح هيوت كم زهب يهوي ترى هيوت كم زب كم زوج سد نجرمال شو فرنسا بيدو دفعهم كوزهم جميل وصو بتأمرت أنت عمراتها بحيلي موسى أبزاي تعنتو يزبولكم أبزاي تجاجينير بخلاتي خوت حاسبينير مش إسرائيل إخبار مسلون ولا حدا أهبني حيلون ولا حدا أهبني بيني خوست زدل بيني خجل زدل سلاز بينو تجليس نتن الزمانات عتيتو زحزم فرعون انتي كجبر غيرو كم زلقوا كم من الشيطان سيوتينا سينا جيفناكو أبزي نيهاوي غنم اللي الشيطان زفقد يمسلكم دس بلو مسلكم حزنا ين زمانات عبارنت كصنا حنا زدلني እግዚአብሔር ግን በخلوቱ በወድ በክርስቶስ غيرو ታየርና አናጊፍናው ያህዌ ጥራይ ከናግፍ ስለዚህ ታይገበሩ ወይሎ እምነት ልዳት ልኸይዎ እትልዳት ደም ዘሎ እንታይ ይገብርኒ ናይ ሞት መንፈስ ከሐልፎይ ኩሎም ታይገሮም حمل مرير جيرهم كتشاب عيتهم سنكيتهم تخجبر جميرهم فاسيقا خبعلو جميرهم تزجر من نجار انتاي قبلهم جميرهم
بترحيسكم وهم تعطيكم بلوعه خبلهم جميع حدا سبعين نز نجار زخقول تخلون تايل الزاربنيو بكريستوس مسوس أنا بدحري ناستك نجبر كلاتنا عمدي مسدحنا نعم لها نجار انتهي نجبرنينا عين سأمنيا نقال نسأله ذلنا جزية كله نجار مالي እግዚአብሔር መሰና ገፈና እንታይ ደሊ ጸሚና ክንመጽ ይደለና ተዓጢቅና ናቱ ሞለኮታው ነገር ክንበላ አው እንታይ ክንገብር ይደለና መጺና ክንሰቲ ክንልወጥ ክንዓቢ መሊስና ካብ ዓመት ናብ ዓመት ናብ ብጽሕና ክንከይድ ይደለና እግዚአብሔር ድንቅ ቆልዑ ክራ አይደልን ከምቶም ሰብራውያን ምዕራፍ 5 ታይሎ ከምት ብዝሕ ዓመታትኩም መምሃራን ክትኮኑ ይግባአኩም ነይሪ ጸባ ክንበኩም ኢና ዓጺም ክንበኩም አይንክልኒና ይሉ صحافين كندي عمتات جيروما بيت أملاخ انتي يقبرون يروم جن جانا بيزيك نجار أما رافشيد شهيد كهاتر يقول لك إبراهيم بزعبا إيد منبار بزعبا تمكت تمسرت أو نجار كم هروم تجديده the same Corinthos كينا يقول لنا حادث سلسته سجيان كم زنبور يزنجرن جابر عابت بحن تهان كون يزدرين خنلوات كن عبي يزدرين نبض إحنا هنكي نمسلو دو انت هنجبر كنلوات كنكي واقع استخفل لنا بحدا وطات أتاو كنبلا يكون أب حدا بوت أنت هنجبر أيقونه أب عمته أب زمانه وشتنا جاينت ندا بسلنا إلى هنكيزلنا ندا تلوّد كابز عالم زي ندا تفلنا كومي واقع فاسيقا جنشل زموتلنا نخن في الليل نخن عبي نزع عالم زي نخين مسلين تغييرنا جنشل واقع تخفيلنا بواقع إنا تعدينا قد يقولون تشد الشغم يزولنا بواقع استعدقنا نخال السب أنت هنجبري نخال أملاح كنبرينا أنت يكوينا تتصوعنا مال سلازم فاسيقا أهيدا نمنتي أمزو علو نيرم أب 14 نيسان مقابيت وين ميازا أمزو علو أبدلوا يعني كيد كان ريخون لنا 20 سنة كاب 4 صار حمشة أبزل ساعتون 10 كاب حدا كسب 4 فاسيقا أبزي أمزو علو نيرم أب عمتون تاي قبرون نيرم إسرائيلين فاسيقا يبعلو نيرم لذا أبانا تريني أب كداي كورنثوس يسوع كريستوس فاسيقا ناي مش أب حمشة خينا ريخون لنا كريستوس تاي كوين اللاين مويت اللاين بقى يكون كن حرد مال حنسى أن حوارنا بكندانا أنت يكوني تسويه جن كم تسرع إلاويان مسوات دا جبر أب عمل زخبر وزنا برو نحنا خانتين جبر نتي زموتنا كريستوس ندا ذكرنا النبر مالتي نتواجع زخفلنا فاس زي زنتاي لورد سابر زي قدوس قربان كن جبر كلنا خومن مالتي كابس المات نبزجر برهان ذوق أننا ندابلنا أنتين جبره نملو خنا أملاخنا حراوتي خانيها بقى thank you سلاز جبر كالي نجر سلاز كم بولي كده أنت قال ناني حجي انسى مهراد قال ناني إبراهيم بقومي أتصحيفات هم تصحف توم هزب انتاي كوينهم نبتبيت مقدسكم الله سجميرو دوك أمك جزر جميرو مولو بمولو كاتو جميرو نبتبيت مقدس ماله سلاز تصحف إبراهيم تايز بلوم دلو السن تايب صلالوتي تودي يسوع كريستوس كم من يبلت كم موسى يبلت كاب عارون يبلت كاب كاهن يبلت كاب ملاختي يبلت حنسى أن حوار من صحتيات غير أبي من أملاخ تاي كويني تغميدي لازم نحن نبعلو فاسيقان تاي نتز جبرنا كاب بوندج كاب موت يوصينا دقي مزاربه قال نقالينا خط الك يوصينا زي قبعنا من حنا لازم نزين أنت هاي نقبر نعمل له مات باسو تي قدوس قربان كنقبر كلنا السومالي أب عمت أنت يقبرون يرم سوم يبعلون يرم مزمور 20 كلتن كينا هنري خلنا أنا يسوع كريستوس سماه تقوله كبي مكره حمز ركب إسياس 53 من تانا أنت كم زخانة كم استسبر زيابير تاي كم زقبر كم زحم شو نحن أنت كنكون صدق هنقبل إسياس 53 مزعبا كريستوس يزار مالتي أماتيوس كينا هنري خلنا توم نداء تزنع عوام نسون تاي كوين رأس معازن كوين مالتي كريستوس انتاي كوين رأس مازن بيتروس انتاي له زارب كل اب قداي بيتروس كلتا شوعات سلازن عقاتكم تامنوا كبر انتاي امني نوتوم زي عم نغنا ندقت زنعقوم نسو انتاي رأس مازن كون سلاز እግዚአብሔር ፋሲጋ ገንሸል ግበሩ ክብሎም كله نمني زريم زلو نتكمص زلو مسيح نتمن تحاتياتنا واغا خفل زلو مسيح زحبرهم زلو مالتي
ዮሐንስ ክዛረብ ኮሎ እንታይ ኢሉ ንጽባሕይቲ ዮሐንስ ንኢየሱስ ናው ክመጽእ ኮሎ ሪ እሞ እንሆ ኃጢአት ዓለም ዘርሐ እንታይ ኢሉ ገንሸል ኢሉ እሱ እንታይ ገይሮና ኃጢአትና አርሒቆ ዋጋ ከፊልና ማለት ስለዚህ ነቲ ቢሖ እንታይ ግበሮ ኢሎም ትብዝበኹ አገሮም አብኪዖም ክበሉ አይምሽ ነጊሮም ነይሩ እቲ አንለቨነድ ዘይበኹ እንታይ ቲ ብሬድ ትርጉሙ ኢየሱስ ክርስቶስ በዘይ ኃጢአት እዩ ናብ ምድሪ መጽ ኢየሱስ ኃጢአት ይብሉ ናና ኩላትና እንታይ ኮይና ኃጢአት ምስ ገበርና ኩላትና ክብራ አምላኽ ሲና ናትና ደም ካብቲ ቀዳማይ አዳም እንታይ ኮይኑ ዝተባላሽ ወደም ከድሕና ይከኒ ንሩስ ከድሕና ይከኒ ንሰብ ከድሕና ይከኒ ለዚ እግዚአብሔር ታይ ዝብሎም ዘሎ ነቲ መዋቅዕቲ ነቲ ዘይበኹ ክበልዑ ከለው ኢየሱስ ክርስቶስ ኃጢአት ከም ዘይብሉ ይዝነግሮም ዘሎ ኦኬ መጽሐፍ ቅዱስ ከይና ክንሪኦ ከለና ማታዛ ይብሎ ዘይበኹ ወይ ናይ ፋሲጋ እንታይ ምልክት እዩ ምስቲ ቢሖ ገይሮም እዮም ክበልዖም ሽነጊሮም ተመባኽዕቲ ጾይሎም ነይሩ ምሽ ሓቀይ ክዛረቦም ከሎ ስለዚ ለቨነድ መባኽዕቲ ንምንታይ ዝውክል ኃጢአት ይዝውክል ኣብ ቀዳይ ቆሮንቶስ 5 ከይና ክንሪኦ ከለና ነቲ ቢሖ እንታይ ግበሩ ወይሉ አውጾ ኃጢአት ታይ ገብረካ ከሊ አውሽተኻ ታአትዩ ንሽተ ኃጢአት ታአቱ ውሽተኻሞ እንታይ እንዳኾነ ትመጽእ እንዳበኹዕት ኃጢአት ተግብረካ ማለት እቲ ዘይበኹዕ ግን ትርጉሙ እንታይ ኢየሱስ ክርስቶስ እንታይ ምዃኑ ኃጢአት ዘይብሉ ምዃኑ ክነግረና ደሉ እግዚአብሔር ወዱ ናብ ምድሪ ክመጽእ ከሎ ሲንለስ ኃጢአት ዘይብሉ that's why ምድሓን ከም ዝበቀዳይ ዝበልኩም ብናይ ሞለኮት ስራሕ ይስራሕ ብናይ ሰባት አይስራሕን እንገብሮ ይንከልኒ ኩላትና እንታይ ኮይና ኢና ኃጢና ክብራ አምላኽ ሲናይና ኦኬ አንሊቭነድ ማታዛ ይሎሎ በዚህ ኃጢአት ምስልና ኢየሱስ ክርስቶስ እዩ በይነ ኢየሱስ ክርስቶስ በዚህ ኃጢአት ታይ ዝገበረይ ዝተወልደን ዝነበረን ኣብ ምድሪ ክመጽእ ከሎ ኢየሱስ ክርስቶስ ክውለድ ከሎ ኣወላልዶ ኾነይና ብዛዕባ ደም ክውለድ ከሎ እንታይ በዚህ ኃጢአት ይተወሊዱ ኣብ ምድሪ ክነብር ከለኻ ብምንታይ ነቢሩ በዚህ ኃጢአት ይነቢሩ ስለዚህ ተፋሲጋ እግዚአብሔር ከረዶም ከሎ ንዑይ ማለት መባኽትን ምንታይ ዝውክል ኢለኩም ነራ ንኃጢአት ማለት ስለዚህ መሳያ ግን ዘይበኹዕ እዩ ወይካ በዚህ ኃጢአት ንኃጢአት ሰዓረ ካብ ሞት እንታይ ዝኾነ ዝተንሰ ሞት ሒዙ ከጽንዖ ዘይካለ ሞይቱ ክትንስእ ከሎ እንታይ ኃጢአት ስለ ዘይብሉ እዩ ስለዚህ ኢየሱስ ክርስቶስ እንታይ ከጽንዖ ዘይካለ ምክንያቱ ኣብ ትሕቲ መርገም ናይ ኃጢአት ስለ ዘይኮነ ኢየሱስ ክርስቶስ ኣብ ምንታይ ኣይኮነ ነይሩ ከምዚ ከማን ኣብ ትሕቲ መርገም ኣይኮነን ነይሩ ስለዚህ ኣብ ኢሳይያስ 53:5 ክዛረብ ከሎ ንሱ ግን ኣብ ሰሪ ገበና ቆሰለ ብሰራ አበሳና ድማ ተከተከተ ንሕና ሰላም እንት ክንረክብ መቅጻዕትና እንታይ ገበረ ወረደ ንሕና ብስምብራቱ እንታይ ገበርና ሓወና ማለት እግዚአብሔር ነቲ ኃጢአት ቆጽዖ ተኮይኑ ኃጢአት ዘይገበረ ሰብ ክደል ነይሩ ከም ሳብ ዘፍጥረ ዝነገርኩም ኣብ ኤደን ገነት ሰብ ኃጢአት ገይሩ ንሰብ ዝመልሶ ካመኒ ሰብ እቲ ሰብ ብሰቡ ጋንታይ ካብ ዘራ አዳም ዝመጸ ዘይኮነ ፋሲጋሱ ኢየሱስ ክርስቶስ ነዚ ነገር ዝክሰርሕ ከዳሉ ሆሎ እንታይ ዝገብር ነይሩ ኢየሱስ ክርስቶስ ይዘዳልዎ ነይሩ ሐሳቡ ቆስና ገበረ እንታይ ገበር ጀሚሩ ንሰባት ክገልጽ ጀሚሩ ከረዶም ጀሚሩ ሐሳብ አምላኽ ተዘይገሊጽና ድሕሪ ውድቀት ክርዳና ይክል ድሕሪ ውድቀት እግዚአብሔር ይዝግለጸልና ነበር ንሕና እንታ ክንገብሮ ይንከልና ክንረኽቦ ይንከልና ሐሳቡስ ይዘረዳና ስለዚህ ብዛዕባ ትደም ንሽተይ ኦፍ ኮርስ ሰዓት ከይዳትና አላ ወይ ማን ኔክስት ዊክ ብዛዕባ ታደም ክንሪአይና ሰዓት ስለዝኸደት ስለዚህ አምላኽ መስገን ኢየሱስ ክርስቶስ እግዚአብሔር አምላኽ እንታይልና አብሉይ ኪዳን ነዚ ትምህርትን ተአምራትን ክገብር ከሎ ኃይሉ ይዘረ ነይሩ ደም ልዳት ፋሲጋ ክብል ከሎ እንታይ ነይሩ ኩሉ መልእኽትን ዕላማን ኣለዎ that's why አብሉይ ኪዳን ከነጽንዖ ከለና ብሉይ ኪዳን ሕልፍ ተይልናዮ ሓድሽ ኪዳን ተገብረና ይከልኒ ክርዳና ይከልኒ ስለዚህ ብኸሚና እንታይ ንገብሮ ዘለና ምስ ሓድሽ ኪዳን እናገበርና ነታሕዞ ዘለና ማለት እዩ አምላኽ መስገን ኣብ ዝመጽእ ሰሙን እንታይ ክንሪአና ነቲ ብዛዕባ ናይ ኢየሱስ ክርስቶስ ደም ናትና ደምን ናይ ኢየሱስ ክርስቶስ ደምን እንታይ ፍልሊ ከም ዝነበሩ ብዛዕባ ደም ብዛዕባቲ ናይ ጓልን ስቴቲ ኣብቲ እንቋቑሖ ዝርከብ ነገራት በባሓደ ክንትንትኖ ክንሪአና ማለት አምላኽ መስገን ክንጸልሞ ሰዓትና ስለዝኣኸነ
أملاخ مسكن እግዚአብሔር أملاخ نباركو نزعب أملاخ زخونة حنا زفد أملاخ እግዚአብሔር ተዋጋይ ሱም እግዚአብሔር ተባይል ተጻሒፍሉ ካለ زخونة እግዚአብሔር ስምካ ይባረክ ንበሎን أملاخ ንስኻ ዓቢኻ ንበሎን እግዚአብሔር ትምርተን ታምራትን ዝገብር ኣይተለወጠን ሕጅውን እግዚአብሔር ኣብዙፋኑሉ ዘይቅየር أملاخ ዘይልወጥ أملاخ قال خمس جانكو إيد سب زي تقلقلو أملاخ سمايات الزرقة سمايات قبر أو زوجين تزول إجابير سم كاي بارخ إجابير نباركو إجابير عبي خاص إجابير أبو الصراحة حنا تفدى أملاخ خا إجابير أبو نماي نبدم تلوت أملاخ خاص فترة تقوات صار أملاخ نسخة خا إجابير أبو أمالختي إجابير أبو أبكر ما قوم ما يكونون أبكر ما خازقهم فطور ولا حدا إلا إجابير أبو نبارك كلنا نسخة إجابير إل شاداي خا سماي مدرس فتركا برتع خاص خا إجابير أبو نزموت ما هتصنسخ قال سديد كا زرت تخلول እግዚአብሔር برتع خاص خا እግዚአብሔር نهزبخ بحر كفيلك كم من دغير كا تساغر እግዚአብሔር አይተለወጥ كان نسخ እግዚአብሔር ነገስታት ከቃየሩ ከሐልፉ ንስኻ ግን አብዙፋን ካለኻ እግዚአብሔር ንባረኸ ካለና በዝኑ ጎዝ እግዚአብሔር አቡ ኤል ሻዳይ ኻስኻ እግዚአብሔር ኤል ሻዳይ ኻስኻ እግዚአብሔር ብርቱ አምላኽ ኻስኻ እግዚአብሔር ንባረኸ ካለና እግዚአብሔር ቀዳሲና ዝኾንካ እግዚአብሔር ካብ ጸልማት ናብ ዘገርም ብርሃን ዘውጣኻና እግዚአብሔር ከማኻ ዝበለ አምላኽ የለን ንባረኸ ካለና እግዚአብሔር ተዋጋይ ኻስኻ እግዚአብሔር አቡ አምላኽ አሕዛብ አይሪዩ አይሰምዑ ንስኻ ግን እግዚአብሔር እትሰምዕ እትዛረብ እግዚአብሔር ቃል ለካ ካብ ዙፋንካ ዝህሉ ነገር ናብ ዘይህሉ ተምጽ ንስኻ ኢኻ እግዚአብሔር ንባረኸ ካለና እግዚአብሔር በዝኑ ጎዝ ስግደት ይግባካ እግዚአብሔር ንስኻ አምልኾ ይግባካ ከማኻ ዝበለ አምላኽ የለን እግዚአብሔር አቡ نبارك كلنا እግዚአብሔር አቡ ናቤ ካለና እግዚአብሔር ነንግሰ ካለና እግዚአብሔር አቡ ሰማያት ግብረ ዳው ካይዞን ተሎ እግዚአብሔር አቡ ቅዱስ ይኻስኻ እግዚአብሔር አቡ ንባረከ ካለና እግዚአብሔር በዘመን ኡዚያን እግዚአብሔር አበሪኽ ቦቱ ረኾ ተባይ ተጻሒፍኩም ዘሎ እግዚአብሔር ዘፈራት ልብስ ኻነት መቅደስ መልይዎ ኩሎም መላእክቲ ቅዱስ ቅዱስ እንዳበሉ ይሰግዱል ካሉ እግዚአብሔር ምድር ኩላ በክብርኻ መልያላ እግዚአብሔር سمايات النور يوزلنا سخايخا غيرك يا እግዚአብሔር نسخايخا سريحك يا እግዚአብሔር مخر زبكا طبب زبكا حساب زبكا نعخا ولا حدا يلن እግዚአብሔር تبارك እግዚአብሔር قدوس يخاسخا እግዚአብሔር ከተማ عرارينوس مسمن ከተማ ሳሱሉን ዝበልካ ናይ እስራኤል ቅዱስ نبارك لنا በሰዓት እግዚአብሔር አምልኾ ይግባካ እግዚአብሔር ኤላስቶ ፖንቶ ኤላላላላላስቶ አባ አምላክ ያስኻ እግዚአብሔር አቦ ነምልኸ ካለና እግዚአብሔር ነንግሰ ካለና እግዚአብሔር አቦ ስግደት ይግባካ እግዚአብሔር አቦ አምልኾ ይግባካ እግዚአብሔር አቦ ኤልሻዳይ ያስኻ እግዚአብሔር ከመይ ዝበለ አምላኽና ከምዚ ዝበለ ሰማይ ምድር ዝግዝዎ ባሕር ንፋስ ዝእዘዝዎ ተግባራ ዳው መስተክርዮ ዝናትና አምላክ ኤልሻዳይ ከመይ ዝበለ أملاخنا كم زبالة سماي مدرن زقزقو بحر النفاس زقزقو تقبارا داو مستنكر أملاخنا كم زبالة سماي زقزقو بحر النفاس زقزقو تقبارا داو
ኤላላላላስቶ ኤፓንቶ ኤላላላላንቶ ኤልሻዳይ ዝኾንካ እግዚአብሔር ንባርከካ ኣለና ናቤካ ኣለና በዚ ንጎዝ እግዚአብሔር ስምካ ይባረኽ ንስኻ ዓቢኻ ማዕበል ተህዳ ኣምላኽ ንስኻ ኢኻ እግዚአብሔር ከማኻ ዝበለ ኣምላኽ የለን እግዚአብሔር ኩሉ ትኽእል ኣምላኽ ኢኻ ንስኻ እግዚአብሔር ዓባ ኣምላኽ ኢኻ ንስኻ እግዚአብሔር በቅድስና ዝተፈራካ ገባሪ ተኣምራት ከማኻ ዝበለ የለን እግዚአብሔር ላስቶ ፖንቶ ሌካስቶ